الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራህመቱላሂ ወበረካቱ። እንሆ እምበኣር እቲ ኣስተምህሮ ናይ ዓቂዳ ጉዳይ ናይ ተውሒድ ሒዝናዮ ዘለና ንዑ ኢና ንቐጽል ዘለና። ሎሚ እውን ነቲ ሩክን ምን ኣርካን ኣልኢማን ዝብል እቲ መበል ሓምሻይ ኣልኢማን ብልየውም ልኣኽር ኣብኡ ኢና ንርኢ ዘለና ማለት እዩ። ኣልኢማን ብልየውም ልኣኽር ክበሃል ከሎ ብናይ መጨረሻ መዓልቲ ክንብል ከለና ብዙሕ ነገራት ደሓዘ እዩ። ኣልኢማን ብልየውም ልኣኽር ማለት ናይ መጻኢ ድሕሪ ሞት ደሎ፣ ካብ ሞት ጀሚርካ ዘሎ ክሳብ ጀናን ጀሃነምን ደቂ ሰባት ተፈላልዮም ዝኣትዉ ብዙሕ መድረኻት እዩ ዝሓልፍ ማለት እዩ። በዚ ኩሉ ደሓልፍ፣ በዚ ኩሉ ዘጋጥም ክትኣምን፣ እዚ ኣልኢማን ብልየውም ልኣኽር ይበሃል ማለት እዩ። ካብቲ ኣልኢማን ብልየውም ልኣኽር ኣልሓሽር ከም ዘሎ ተዛሪብና፣ ደቂ ሰባት ኣብ ሓደ ከም ድእከቡ፣ ቅድሚኡ እውን ኣነፍኽ ከም ደሎ፣ መንፋሕቲ እስራፊል ምስ ነፍሓ ኩሎም ደቂ ሰባት በል ህይወት ዘለዎ ኣብዚ ዱንያ እዚ ከም ዝመውትን፣ እኳ ደኣ እቲ ተፈጥራዊ ዝኾነ ረብል ዓለሚን ዝፈጠሮ ሰማያትን መሬትን ወርሕን ከዋኽብትን ባሕርታትን ኩሉ ከም ዝዓኑ፣ ብድሕሪኡ ከም ብሓድሽ ድማ ሰባት ከም ድትስኡን ከምታ ረቢ ዝኸለቖም ኮይኖም ድማ ሕሳብ ጸብጻብ ፍርዲ ዝካየደሉ መዓልቲ ከም ዘሎ እዚ ኣብቲ ዝሓለፈ ኩሉ ተንቲናዮ ማለት እዩ። እምበኣር ሎሚ ድማ ክንሪኦ ደሊና ዘለና ካብቲ ኣልኢማን ብልየውም ልኣኽር ኩሉ ሰብ ክፈልጦን ክኣምነሉን ዘለዎ፣ ምኽንያቱ ኣሓዲት ናይ ነቢይና ሙሓመድ ሰለላሁ ዐለይሂ ወሰለም ፊ ሳሒሕ ኣልቡኻሪ ወሙስሊም ዝመጸ ኣሎ። ሓውድ ዝበሃል ኣሎ። ኣልሓውድ ማለት ሓደ ዲጋ ማለት እዩ፣ ወይ ድማ ማይ ክንድዚ እዩ መለክዒኡ ክትብሎ ዘይትኽእል ዓብይ ዝኾነ ዲጋ ናይ ማይ ዝተዳለወ ኣሎ ማለት እዩ። እዚ እንታይ ይብሉ ዑለማ? ወሚማ የኩኑ ፊ ኣርድ ልማሕሸር ኣልሐውድ፣ ኣብቲ ደቂ ሰባት ድሕሸሩሉ፣ ሰባት ድእከቡሉ ደቂ ሰባት ስኒ ሓውድ ኣሎ። ወቀድ ተዋተረት ልኣሓዲት ብዚክርሂ፣ ነዚ ጉዳይ እዚ ድጠቅስ ኣብ ኣሓዲስ ብዙሕ ኣለና። ሚንሃ ሓዲስ ኣነስ ብኒ ማሊክ ረዲየላሁ ዓንሁ፣ ሓዲስ ናይ ሰይድና ማሊክ ረሱል ዓለይሂ ሰላቱ ወሰላም ከምዚ ዝበሉ ኢሎም ዘቕረብዎ ኣሎ። እንታይ ኢሎም ነቢ ዓለይሂ ሰላቱ ወሰላም? ኢነ ቀድረ ሓውዲ ከማ በይነ ኣልያ ወሰንዓ ሚን ልየመን። እቲ ረቢ ሂቡኒ ደሎ ሓውድ ዲጋ ናይ ማይ ካብ ሰንዓ ናብ ኣልያህ ድኸውን መንገዲ ክንዱ ዝኣክል ስፍሓት ደለዎ እዩ። ወኢነ ፊህ ሚን ልኣባሪቅ ከዓደድ ንጁም ሰማእ። ኣብኡ ዓደድ ናይ ከዋኽብቲ ዝኣክል መቃድሕ ኣሎ። እቶም ረቢ ዘፍቀደሎም፣ እቶም ረቢ ዝሃቦም ካብኡ ይሰትዩ ማለት እዮም። ወኣና ፈረጡኩም ዓለ ልሓውድ ኢሎም፣ ኣነ ቀዲመ ኣብኡ ክጸንሓኩም እየ ይብሉ ኣነቢ ሰለላሁ ዐለይሂ ወሰለም። ኣነሁ ሓውዱን ዓዚም፣ እዚ ዲጋ እዚ ዓቢ ዓቢ እዩ። በቲ ንሕና ንሓስቦ ክንርድኣና ዝኽእል ብኡ እቲ ኣብ ሸርዒ ኩላ ግዜ ዝንገረና። ንምሳሌ ጀና ዓርዱሃ ሰማዋት ወልኣርድ ኢሉ፣ እቲ ጎና ጥራሕ ቁመት ገዲፍካስ ኣብ ጎኒ ጥራሕ እንተ ደኣ ናይ ጀና እንተ ደኣ ክትፈልጥ ደሊኻ፣ ረብል ዓለሚን እንታይ ኢሉ? ዓርዱሃ ሰማዋት ወልኣርድ፣ ክንዲ ሰማያትን መሬትን ኢሉና ማለት እዩ። እዚ እቲ ሓንጎልና ክቕበሎ ክርድኦ ዝኽእል ኣበሃህላ ማለት እዩ። ከምኡ እውን እዚ ሓውድ እዚ ዓብይ እዩ ይብሉ ዑለማ። የሙድ ሚን ሸራብ ኣልጀና። ካበይ እዩ እቲ መሰረቱ እንድሕር ኢልካ፣ ካብ ጀና ድመፀ ወሓዚ እዩ። ሚን ናህሪ ልከውተር፣ ኣልከውተር ይበሃል ማለት እዩ። ወሁወ ኣሸዱ በያደን ሚን ለበን። ጻዕዳ እንተ ደኣ ኢልካ ሓደ ነገር፣ እቲ ጻዕዳ ስኒ ካብኡ፣ ካብቲ ጻዕዳ ናይ ጸባ ካብኡ ንላዕሊ ዝጻዕደወ ማይ እዩ እዚ። ወኣብረድ ሚን ተልጅ፣ እቲ ዛሕሊ ናቱ ካብ በረድ፣ ተልጅ ንብሎ ማለት እዩ፣ ካብኡ ንላዕሊ ይዝሕል ዝውሕል ማለት እዩ። ወኣሕላ ሚን ልዓሰል፣ መቐረቱ ጣዕሙ ድማኒ ካብ መዓር ንላዕሊ ይጥዕም። መዓር ትጥዓመ እንድዩ፣ መዓር ኢልካ ትገልጾ ንሓደ ነገር ምሽ? እወ። ካብ መዓር ንላዕሊ ድማ ጣዕሚ ኣለዎ። ወኣጥየብ ሪሓን ሚነል ሚስክ። ጥዑም ጥዑም ሽታ እንታይ እዩ እንተ ደኣ ኢልካ ሚስክ እዩ። ካብ ሚስክ ንላዕሊ ድማ ጥዑም ሽታ ዘለዎ እዩ። ወሁወ ፊ ጋየት ልእትሳዕ፣ ዓብዪ ሰፊሕ ዝኾነ ናይ ማይ ዲጋ ማለት እዩ። ኩሉ ዛውያ ሚን ዘዋያህ መሲረቲ ሸህር። ካብ ሓደ ጫፉ ጸኒሕካ በቲ ሓደ ጫፍ እንተ ደኣ ክትከይድ እንተ ደኣ ኮንካ መንገዲ ወርሒ ዝኸውን ስፍሓት ዘለዎ እዩ። ወመን ሸሪበ ሚንሁ ለም የዝመእ ኣበዳ። እቶም ረቢ ዝሃቦም እዮም ካብዚ ዝሰትዩ። እዚ ሓውድ እዚ ዚጋ እዚ ንማንም ደይተዋሃበ ንማንም ፍጡር ንረሱል ዓለይሂ ሰላቱ ወሰላም ዝተዓደልዎ እዩ። እዚ ካብኡ እንተ ደኣ ሓንሳብ እንተ ደኣ ሰቲኻ መዋእልካ ጽምኢ ዝበሃል ኣየጋጥመካን እዩ ማለት እዩ። ኻላስ ረዊኻ ኢኻ ትዓርፍ ማለት እዩ። ጽምኢ ዝበሃል ኣየጋጥመካን እዩ። እዚ እምበኣረይ ሓደ ካብቲ ኣልኢማን ብልየውም ልኣኽር እዩ። ካብቲ ኣልኢማን ብልየውም ልኣኽር ኣልሚዛን። ኣልሚዛን ሁወ ለዚ ትውዘኑ ብሂ ልኣዕማል። ሚዛን ማለት እንታይ እዩ እንተ ደኣ ኢልካ ናይ ደቂ ሰባት ኣዕማል ተግባራቶም ኩሉ ይምዘን ማለት እዩ። ሎሚ ምሽ እዛ ንእሽተይ ወርቂ ሕጂ ቂማ ኣለዋ። ወርቂ ከምዚ ናይ ቡን ናይ ሽኮር ንመዝነሉ ሚዛን ኣይኮነን፣ ፍሉይ ኣለዎ ማለት እዩ። ንሳ ድማኒ እዚ ሚዛን እዚ ድማኒ ፍሉይ ነገር ተግባራት ናይ ደቂ ሰባት ድመዝን እዩ ማለት እዩ። ትውዘኑ ብሂ ኣዕማሉ ልዕባድ ኸይሩሃ ወሸሪሃ። ኸይር ይኹን ሸሪ ይኹን ኩሉ ኣብ ሚዛን ክቐርብ እዩ። ክልተ ክንፊ ኣለዎ እዚ ሚዛን እዚ። እቲ ሓደ ክንፉ ናይ ኸይር ደበለ ናይ ሰናይ ግብርታት ድምዘነሉ እዩ። እቲ ካልኣይ ድማኒ ነቲ እከይ እከይ ሕማቕ ዝኾነ ተግባራት ድምዘነሉ ማለት እዩ። ፈየስቁሉ ሚዛኑ ልሙእሚን ፈየድኹሉ ልጀና። እቲ ኣማኒ ኩላ ግዜ እምነት ጥራሕ ንገዛ ርእሳ ዓብይ ክብደት እዩ ዘለዋ ማለት እዩ። መሊስካ ድማ እቲ ሰናይ ግብሪ ምስ ተወሰኾ ድማ ናይዚ ሙእሚን እዚ ሚዛኑ ይኸብድ ማለት እዩ። ወየኽፉ ሚዛን ኣልካፍር ወየድኹሉ ናር። እቲ ከሓዲ ድማኒ እቲ ሚዛን ናቱ ይጎድል። ምኽንያቱ መሰረተን ካብቲ ቀንዲ እምነት የለን ማለት እዩ። እምነት እንድሕር ደየሎ ከዓ ድኾነ ይኹን ሰናይ ግብሪ ጸዓኖ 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 ወላ ሓንቲ ዋጋ የብሉን ማለት እዩ። ሃባእን መንሱራ እዩ ድኸውን። ምኽንያቱ እቲ ቀንዲ መምዘኒ መዕለቢ ክኸውን ደሎ እንታይ እንተ ደኣ ኢልካ ኢማን እዩ ማለት እዩ። ኢዘን እዚ ሚዛን እዚ ብዛዕባኡ ኣመልኪቱ ረቡና ዓዘ ወጀል እውን ኣብ ቁርኣን ከምዚ ይብል፣ ፈኣማ መን ሰቁለት መዋዚኑህ፣ እቲ ሚዛኑ ዝኸበደ ይብል ረቡና ዓዘ ወጀል፣ ፈኣማ መን ሰቁለት መዋዚኑህ ፈሁወ ፊ ዒሸትን ራድያ፣ መነባብሮ ናቱ ዝዓግበሉ፣ እፎይ ኢሉ ዘዕርፈሉ መነባብሮ እዩ ዝኸውን። መን ሰቁለት መዋዚኑህ፣ ሚዛኑ ዝኸበደ። ወኣማ መን ኸፈት መዋዚኑህ፣ ሚዛን ናቱ ዝፈኾሰ፣ ዓመል ዝበሃል ዘይብሉ ተኾይኑ ግን፣ ፈኡሙሁ ሃውያ፣ ናቱ መምለሲኡ ዓብይ ገደል እዩ ማለት እዩ፣ ጸድፊ እዩ ማለት እዩ፣ መምለሲ ዘይብሉ ዕንወት እዩ። ወማ ኣድራካ ማ ህያ፣ እዚ ሚዛኑ ዝፈኾሰስ ኣዲኡ መምለሲቱ ሃውያኣ። እዛ ሃውያ እዚኣ ኸ እንታይ እንታይ ኣፍለጠካ ይብል። ናሩን ሓምያ፣ ከቢድ መቃጸሊ ዝኾነ ሓዊ እዩ ማለት እዩ። ኢዘን ሚዛን ከም ዘሎ ኣብ የውም ኣልቅያማ እዚ ሓደ ካብቲ ክትኣምነሉ ዘለካ ናይ ዓቂዳ ጉዳይ ማለት እዩ። ወቃለ ተዓላ ረቡና ዓዘ ወጀል እውን ኣብ ሱረት ልቃሪዓ ወይ ኣብ ሱረት ልኣንብያ እንታይ ኢሉ? ወነደዑ ልመዋዚነ ልቅስጠ ሊየውም ልቅያማ ፈላ ቱዝለሙ ነፍሱን ሸይኣ። መዋዚን ኣሎ ኢሉ፣ ሚዛን ኣሎ። እዚ ሚዛን እዚ ናይ የውም ኣልቅያማ ቅስጥ ደለዎ፣ ዓድሊ ደለዎ፣ ፍትሒ ደለዎ፣ ርትዒ ዘለዎ፣ ሓቅነት ዘለዎ፣ ሓቀኛ ሚዛን የውም ኣልቅያማ ከነቐምጥ ኢና ኢሉ ረቡና ዓዘ ወጀል። ፈላ ቱዝለሙ ነፍሱን ሸይኣ። እወ እዚ ዓማጺ እዩ፣ ሙጅሪም፣ ገበነኛ እዩ ነይሩ። ደሓን እዚ ገበነኛ ስለ ዝኾነ በቲ ገበኑ ጥራሕ እውን ኣይበሃልን እዩ። ላ፣ ሓቀኛ ዝኾነት ሚዛን ኣላ። እዛ ገበንካ እዚኣ ኣብ ሚዛን እያ ትወርድ ማለት እዩ። ወኢን ካነ ሚስቃለ ሓበትን ምን ኸርደል። ኣተይና ቢሃ፣ ወላ እኮ ንእሽተይ ክንዲ ኣድሪ ትኸውን እውን እንተኾነት፣ እታ ዝሰራሕካያ ጽቡቕቲ ድያ ሕማቕ፣ ንሳ ከይተረፈት እዛ ንእሽተይ እዚኣ እውን ክትመጽእ እያ። ወከፋ ቢና ሓሲባ። ናይ ብሓቂ መን እዩ ተቋጻጻራይ እንድሕር ኢልካ፣ ብሓቂ ብፍትሒ ዘለዎ ረበል ዓለሚን እዩ ማለት እዩ። ያእኽዋን፣ እዚ ሚዛን እዚ ለሁ ክፈታን፣ ክልተ ግልግ ወይ ድማ ክልተ ክንፊ ዘለዎ እዩ። ትውዘኑ ፊህ ልኣዕማል ወሰሓኢፉሃ ወልዓሚሉ ኣይደን። ኩሉ ተግባራትካ፣ ስራሕካን ንስኻን ኩሉ ኩነታትካ ኣብኡ ኢኻ ትምዘን ማለት እዩ። ወቀድ ወረደት ሱና ብኣዕማል ካሳ ተስቁሉ ልሚዛን። ኣብዚ ሚዛን እዚስ ጽባሕ ንግሆ ኢሎም ነቢ ዓለይሂ ሰላቱ ወሰላም ዝያዳ ክብደት ደለዎ፣ ሓደ ካብቲ ሓደ ዝያዳ ክብደት ኣለዎ ማለት እዩ። ሓንቲ ሰናይ ግብሪ ትህሉ፣ እታ ካልኣይቲ ሰናይ ግብሪ እውን ትህሉ። ክልቲኤን ጽቡቓት እየን። ኣብ ሚዛን ግን ዝያዳ ክብደት ዘለዎ ነገር ኣሎ ኢሎም ኣነቢ ዓለይሂ ሰላቱ ወሰላም። ዝያዳ ክብደት ካብ ዘለዎ ሓደ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ሑስነል ኹሉቅ ኢሎም። ጽቡቕ ጠባይ፣ እዚ እቲ ዝኸበደ ከቢድ ሚዛን ዘለዎ እዩ ኣብ የውመል ቅያማ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? ማ ሚን ሸይኢን ዩውደዑ ፊል ሚዛን ኣስቀሉ ሚን ሑስኒል ኹሉቅ። የውመል ቅያማ ምስ ኮነ ኣዕማል፣ ተግባራት ናይ ደቂ ሰባት ኣብ ሚዛን ደደይቡ ክምዘን እንከሎ፣ እቲ ዝያዳ ክብደት ዘለዎ ዓመል፣ ክብደት ዘለዎ ስራሕ እንታይ እዩ እንተ ደኣ ኢልካ፣ ጽቡቕ ጠባይ እዩ። ወኢነ ሳሕብ ሑስነል ኹሉቅ ለየብሉቁ ብሂ ደረጀት ሰውም ወሰላት። እዚ እነህልካ ሕጂ ኣየናይ ይኸብድ ካብዚ ኣዕማል ትብሎ ዘለኻ፣ ፍልይቲ ወላ ካብ ሰላት ወላ ካብ ስያም ካብ ዝኾነ ይኹን ዓመል ዝያዳ ክብደት ዘለዋ ሑስነል ኹሉቅ እያ። በዚ ሰናይ ግብሩ ኢሎም፣ በዚኣ ጽቡቕቲ ጠባይ ኢሎም፣ ጽቡቕ ጠባይ፣ ጽቡቕ ጠባይ ገይሩ ይጓዓዝ ስለ ዝነበረ፣ ነቶም ድጾሙን ድሰግዱን ዝነበሩ ንዓቶም ከይተረፈ ካብኣቶም ይበልጽ ማለት እዩ። ብምንታይ እዩ በሊጽዎም ማለት እዩ? ብጽቡቕ ጠባይ ማለት እዩ። ወኢነ ሳሕብ ሑስነል ኹሉቅ ለየብሉቁ ብሂ ደረጀት ሳሕብ ሰውሚ ወሰላት ኢሎም። ደረጃ ናይ ጸዋማይ፣ ደረጃ ናይ ሰጋዳይ ደረጃኦም ላዕሊ እዩ። ንዕኦም ከይሰገደን ከይጾመን ከምቲ ናቶም ተግባር ከይገበረ ብኻሊእ ክብደት ብምንታይ ከርክቦም ይኽእል እንተ ደኣ ኢልካ፣ ብጽቡቕ ጠባይ ኢሎም ነቢ ዓለይሂ ሰላቱ ወሰላም። ወፊ ሓዲስን ኣኸር፣ ኣብ ካሊእ ሓዲስ እውን ነቢ ዓለይሂ ሰላቱ ወሰላም እንታይ ኢሎም? ከሊመታን ኢሎም፣ ክልተ ቃላት ኣለዋ ኢሎም። ርኢኻ፣ ከሊማት ብዙሕ፣ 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 ብዙሕ ዘረባታት ኣሎ፣ ረቢ ዝፈትዎ ኣሎ። ላኪን ካብዘን ረቢ ዝፈትወን ጥዑማት፣ ጥዑማት ዝኾና ከሊመታን ኣለዋ ኢሎም ነቢ ዓለይሂ ሰላቱ ወሰላም። ክልተ ቃላት ኣለዋ። ሓቢበታኒ ኢለ ራሕማን፣ ናብ ረቢ ፍትዋት ድኾና፣ ኸፊፈታኒ ፊ ሊሳን፣ ኣብ መልሓስካ እውን ንማንም ሰብ፣ ንድኾነ ሰብ ብቐሊል ከተሕፍዞ ትኽእል ማለት እዩ። ኩሉ ብቐሊሉ ክብላ ዝኽእል ኣብ መልሓሱሲ ፈኳስ እያ፣ ዘይትኸብድ ድኾነት ኢሎም። ሰቂለታኒ ፊል ሚዛን፣ እንተኾነ ግን ኣብ ሚዛን ጽባሕ ንግሆ ክምዘን እንከሎ ኣዕማል ዝያዳ ክብደት ዘለወን እየን ምስ በሉ፣ ሱብሓነላህ ወቢሓምድሂ፣ ሱብሓነላህ ልዓዚም፣ ሱብሓነላህ ወቢሓምድሂ፣ ሱብሓነላህ ልዓዚም፣ ሱብሓነላህ ወቢሓምድሂ፣ ሱብሓነላህ ልዓዚም። እዚአን ቃላት እዚኣተን ኣብ የውመል ቅያማ እቲ ዝዓበየ ክብደት ዘለወን እዚኣተን እየን ይብሉ ኣነቢ ሰለላሁ ዐለይሂ ወሰለም። ኢዘን ካብዚ እንታይ ክንርዳእ ንኽእል ክቡራት ኣሕዋተይን ኣሓተይን? የውመል ቅያማ፣ ኣልኢማን ብልየውም ልኣኽር ክንብል እንከለና ብዙሕ ነገር ድሓዘ እዩ። ሓደ ካብኡ እዚ ሚዛን እዚ ከም ዘሎ ክንፈልጥ ኣለና። እዚ ሚዛን እዚ ከም ዘሎ እንተ ደኣ ትፈልጥ ኮንካ፣ እምበኣረይ ሕጂ ትዛረባ ድያ፣ ትሰርሓ ድያ፣ ነታ ሚዛንካ እንዳሓሰብካ ኢኻ ትገብራ ማለት እዩ። ሕማቕ ክትገብር ኢልካ ነርካ፣ ኦ፣ እዚ ኣብቲ ናይ ሕማቕ ክብደት ከይትውስኸለ ኢልካ ትገድፋ ማለት እዩ። ንጽቡቕ ድማ መመሊስካ ትጎይ ትደፍእ ማለት እዩ። ንምንታይ? ኩላ ግዜ ብሓንጎልካ ኣብ ሓሳባትካ እንታይ ኣሎ ማለት እዩ? እዛ ሚዛን እዚኣ ስለ ዘላ፣ ንዓኣ ስለ ትሓስብ ድኾንካ፣ ነዛ ሚዛን እዚኣ ንኽትሰርሕ ኩላ ግዜ ትጽዕርን ጻዕረኛ ትኸውንን። ረብል ዓለሚን ካብቶም ሚዛኖም ዝኸብድ፣ ሚዛኖም ክብ ዝብል፣ ረቢ ካብኣቶም ክገብረና እንዳለመንኩ፣ ትሕዝቶ ናይ ሎሚ ኣብዚ ውድእ። ኣብ ካሊእ ትሕዝቶ ክሳብ ንራኸብ፣ ነስተውዲዕኩም ላህ፣ ወሰለ ላሁ ወሰለመ ዓላ ነቢይና ሙሓመድ።